ሰላም ንዓኻትኩም ኣብ ልዕሊ ነፍሲ ወከፍና ናይ እግዚኣብሔር ሰላምን ናይ እግዚኣብሔር ሓለዋን ናይ እግዚኣብሔር ጽላልን ክኸውን፣ ብኡ ድማ ንሕና ክንጸናናዕ፣ ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ምሕረትን ኣብ ልዕሌና ይውረድ። እግዚኣብሔር ይባርኩም። እቲ ማሕበር ኣምላኽን ኣገልገልታን ዝብል ትምህርትና ብምቕጻል፣ ሎማዓንቲ ኣገልገልቲ ቤተ ክርስቲያን ወይ ኣገልገልቲ ማሕበር ኣምላኽ መን ይመርጾም? ብኸመይ ይምረጹ? ንመን ከ እዮም ዝምረጹ? ብዝብል ኣርእስቲ ክንመሃር ኢና እሞ፣ ጐይታ ድማ ክዛረበና፣ ናብ ኩሉ ሓቂ ክመርሓና፣ እቲ ንብሎ ድማ ካብ ቃሉ ዝኾነ ብርሃን ክህበና ክንጽሊ ኢና። ኣቦ፣ ነመስግነካ ኣለና። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ናባኻ ናብ ዙፋንካ ይብጻሕ። ምሕረት ረኺብና ኢና እሞ፣ እዛ ኣገልግሎት እዚኣ ካብ ትህልወና ኣይንሕለልን ኢና። ስለዚ እግዚኣብሔር ኣምላኽ፣ እዚ ቅዱስ ቃልካ ኣገልገልቱ ክንከውን ናይዚ ዕድል እዚ ተኻፈልቲ ስለ ዝገበርካና ተመስገን። ንኹሎም ነዚ ቃል እዚ ዝሰምዑ ኣሕዋተይ ንምእራም፣ ንምዕራይ፣ ንምፍቓር፣ እግዚኣብሔር ኣቦ፣ በቲ ሓቅኻ ድማ ሓራ ንምውጻእ ክኾነሎምሲ፣ እግዚኣብሔር ኣቦ፣ ብቅዱስ መንፈስካ ከተሰንዮ ይጽሊ ኣለኹ። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ንበይንኻ ይኹን። ብሽም የሱስ፣ ኣሜን። ሕራይ፣ እግዚኣብሔር ይባረኽ። ኣብ ቤተ ክርስቲያን ኣገልገልቲ ኣለዉ። ከምቲ ኣብ ዝሓለፈ ትምህርትና ንኣገልገልቲ መን ይሸሞም? ብኸመይ ይሽየሙ? ንምንታይ እዩ ዝሸሞም እግዚኣብሔር? ብመጀመርያ ኣምላኽ ዝጽውዖም ክኾኑ ኣለዎም ኢልና። ምኽንያቱ ኣብ መጽሓፍ ቅዱስ ሓረየ፣ ጸውዐ፣ መደበ፣ ሃበ፣ ሰርዐ፣ ፈለየ፣ ለኣኸ እናበለ ስለ ዝዛረብ ካብ እግዚኣብሔር እዩ። እግዚኣብሔር ንቤቱ ዝኾኑ ኣገልገልቲ ዝህብ ኣምላኽ እዩ እምበር ሰብ ባዕሉ ኣይሸይምን እዩ። ሓረየ ዝብል ኣነ ደኣ ሓረኹኹም እምበር ንስኻትኩም ኣይሓረኹምንን ኢሉ። ጸውዐ ዝብል ነቲ ዝጸዋዕክዎም ዕዮ ፍለዩለይ ኢልዎም እዩ። ተማሂርናዮ ኢና። መደበ ዝብል ነገልግሎቱ መዲቡ እሙን ክኸውን ስለ ዘብቅዓኒ ኢሉ። ኣነ ኣብ ማህፀን ከለኻ ቀደስኩኻ፣ ንህዛብ ነቢ ክትከውን ከኣ መደብኩኻ ኢልዎ ንኤርምያስ። ሰርዐ ይብል። ኣብ ኣካላተይ፣ ኩሉ ኣካላተይ ከም ዘለዎ ዝሰርዖ ኣምላኽ እዩ እሞ፣ ኣብታ ስግኡ ዝኾነት ኣካላቱ ቤቱ ድማ ብስጋ ክርስቶስ ተመሲላ ዘላ፣ እቲ ዓይኒ ኣብ ቦትኡ፣ እቲ እዝኒ ኣብ ቦትኡ፣ እቲ ርእሲ ኣብ ቦትኡ፣ እቲ ኣእዳው ኣብ ቦትኡ፣ እቲ እጋር ኣብ ቦትኡ፣ ኩሉ ኣብ በቦትኡ ክኸውን ዝገበረ እግዚኣብሔር እዩ። ስለዚ ርእሲ ናይታ ቤተ ክርስቲያን ክርስቶስ እዩ። እቲ ካልእ ኩሉ ድማ ኣካላት ድማ ኩሎም ኣገልገልቲ ካብ ሃዋርያት ጀሚርካ ኩላህና ኣብቲ ኣካላት ስሩዓት ኢና ማለት እዩ። ስለዚ ብመጀመርያ እግዚኣብሔር እዩ ኣገልገልቲ ዝህብ። ሰብ ባዕሉ ኣይሸይምን እዩ። እግዚኣብሔር ክልእኽ ከሎ ድማ ወይ ክጽውዕ ከሎ ድማ ምስናይ ጸግኦም፣ ምስናይ ዝሰርሕሉ መሳርሒ ገይሩ እዩ ዝሰዶም እምበር ስቕ ኢሉ ይሰዶምን እዩ። ስለዚ ናይ ጸጋ ኣገልግሎት ኣለዎም ማለት እዩ። እቲ ዝምህር ናይ ጸጋ ምምሃር ኣለዎ። እቲ ዝንበ ናይ ምንባይ ጸጋ ኣለዎ። እቲ ተኣምራት ዝገብርን ዝፍውስን ናይ ተኣምራት ምግባርን ምፍዋስን ጸጋ ኣለዎ። እቲ ዝጓሲ ናይ ምጉሳይ ጸጋ ኣለዎ። እቲ ዘገልግል ከም ወንጌላዊ ኮይኑ ድማ ኣብ ዓዲ ዓዲ ከይዱ ሓይሊ ኣጋንንቲ እናሰበረ፣ ማእሰርቲ እናበጣጠሰ ናብ ክርስቶስ ክመጹ ድማ ናይ ክርስቶስ ወንጌል ዝሰብከሉ ጸጋ ኣለዎ። ካልእ ካልእ ድማ ኣብ ሮሜ ምዕራፍ 12 ካብ 4 ክሳዕ 8 ዘሎ ብዙሕ ዓይነት ጸጋታት ኣሎ። ናይ ምምራሕ ኣሎ፣ ናይ ምድንጋጽ ኣሎ፣ ናይ ምሃብ ኣሎ፣ ብዙሕ ብዙሕ እዩ። ኣብ ቀዳማይ ቆሮንጦስ 12 ካብ 12 ጀሚርኩም ክሳዕ 28 እንተንቢብኩሞ ኣምላኽ ከም ዝሰርዐ ተዛሪቡ ኣሎ። ካብ 4 ክሳዕ 7፣ ይቕሬታ፣ ክሳዕ 11 ዘሎ፣ ቀዳማይ ቆሮንጦስ 12 ካብ 4 ክሳዕ 11 ዘሎ ድማ መንፈስ ቅዱስ ከም ዝሃቦም ከም ዝመቐሎም ይብለና እሞ፣ ኣብቲ ስጋ ክርስቶስ ጸጋ ሂቡ ኣገልገልቲ ዝገብር ንሱ እዩ። ውህበታት በበይኑ እዩ፣ እቲ መንፈስ ግና ሓደ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ እዩ። ግብሪ ሓይሊ በበይኑ እዩ፣ እቲ ንኹሎም ዝሃበ ድማ ሓደ ኣምላኽ እዩ ይብለና። እግዚኣብሔር ይመስገን። ስለዚ ንኣገልገልቲ መን ይመርጾም ወይ ይሓርዮም ንዝብል ፍሉጥ እዩ እቲ መልሲ፣ እግዚኣብሔር እዩ። ካልኣይ፣ ብኸመይ ይምረጹ? ክምረጹ እንተ ደኣ ኮይኖም ምስክርነት ክህሉ ኣለዎ። ንኣብነት እቶም ሸውዓተ ዲያቆናት ኣብ ግብሪ ሃዋርያት ምዕራፍ 6 ክሓርይዎም ከለዉ ካብቲ ህዝቢ፣ ነቲ ህዝቢ እዮም ዘገልግሉ እሞ፣ እቲ ህዝቢ ኸኣ ዝፈልጦም ስለ ዝኾነ ብጽቡቕ እተመስከረሎም ኢሉ። ስለዚ ብጽቡቕ ክምስከረሉ ኣለዎ። ብኸመይ ክምረጽ እንተ ደኣ ኮይኑ፣ ምስክርነት ካብቲ ህዝብን ካብቲ ዘገልግሎ ሕብረተሰብ ክመጽእ ኣለዎ። እዚ ጥራይ ድዩ? ኣብ ግብሪ ሃዋርያት 16 ኸ እቶም ኣብ ኢቆንዩምን ኣብ ልስጥራን ዝነበሩ ኣሕዋት ንጢሞቴዎስ ጽቡቕ መስኪሮምሉ ነበሩ እሞ ጳውሎስ ምስኡ ክወስዶ ፈተወ ይብለን። ሓደ ግዜ የትሮ ሓሙኡ ንሙሴ ክበጽሖ ምስ መጸ፣ ሙሴ ኣብ መንበር ኮፍ ኢሉ፣ እቲ ህዝቢ ድማ ነገር ናይ ፍርዲ ፍትሒ ደልዩ ናብ ሙሴ መጺኡሲ፣ ተሰሪዑ እቲ ህዝቢ ካብ ጫፍ ናብ ጫፍ ተር ኢሉ፣ እቲ ሓደ ክሳዕ ዝዛረቦ፣ እቲ ሓደ ይጽበ። ስለዚ ሙሉእ መዓልቲ ክውዕል ምስ ረኣዮሲ፣ ሙሴ እንታይ ኢኻ ትገብር ዘለኻ ኢሉ። ምስክርነት ዘለዎም፣ ረብሓ ዓመጻ ዝጸልኡ፣ ፍሉጣት፣ ምርኡያት ሰባት፣ ልቢ ሰብ ዝዓርፈሎም ሰባት ኣብ ማእከልካ ሕረ ኢልዎ። እዚ ኣብ ዘጸኣት 18 ክትረኽብዎ ትኽእሉ ኢኹም። ስለዚ ዝተሓርዩ ክንብል ከለና፣ ብኣምላኽ ክንብል ከለና፣ ብሰብ ወገን ከኣ ምስክርነት ዘለዎም ክኾኑ እዩ መጽሓፍ ቅዱስ ዝዛረብ። ካልእ ከ እግዚኣብሔር ነቢያት ኣለውዎ እሞ፣ ነቢያት ድማ ዘይፈልጥዎም፣ ዘይጥይቕዎም፣ በቲ ኣምላኽ ዝገበሮ መለኮታዊ ምርኻብ፣ ዲቫይን ኣፖይንትመንት ኢልና ንጽውዖ፣ ኣብ ገለ ጉባኤ ምስ ተረኽቡ ድዮም፣ ብገለ መንገዲ ኣብ ገለ ቦታ ምስ ተረኽቡ ድዮም ይዛረብ እግዚኣብሔር። ንኣብነት ንሳሙኤል ኣድጊ ክደሊ ከሎ በቲ ናይቲ ጉዳይ እናተዋፈረ እግዚኣብሔር ግን ኣጥበል ቢሉ ናብቲ ነቢይ ወሲድዎ ማለት እዩ። ስለዚ ነቲ ነቢይ ድማ፣ ንሱ ድማ ሳሙኤል እዩ እሞ ይመጸካ ኣሎ፣ ክትረኽቦ ኢኻ ኢሉ ንኽልቲኦም ኣራኺቡ። እግዚኣብሔር ይመስገን። ካልእ ከ ብጽቡቕ እተመስከረሉ ድማ ሃናንያ ዝበሃል ንጳውሎስ እግዚኣብሔር ንሃናንያ ተዛሪብዎ፣ ንጳውሎስ ድማ ተዛሪብዎ። ኣብኡ ክነግሩኻ እዮም ኢልዎ እዩ። እቲ ሰብ እኳ ፍሉጥ ነገር እንተዘይነገሮ፣ ንሃናንያ ግን ኣድራሽኡ ከይተረፈ ሓቢሩ ኣብ ግብሪ ሃዋርያት ምዕራፍ 9 ናብ ቤቱ ከይዱ ክረኽቦ እሞ ክጽልየሉ ነጊርዎ እዩ። ስለዚ እግዚኣብሔር ነቶም ዝሓረዮም ብምስክርነት ናይ ነቢያት ድማ ይምስክረሎም እዩ። ንኣብነት ንጢሞቴዎስ ጥራይ ጳውሎስ ጽቡቕ ስለ ዝመስከሩሉ ዘይኮነስ፣ ኣብ ቀዳማይ ጢሞቴዎስ ምዕራፍ 4 ካብ ቁጽሪ 10 ከባቢ እንተሪኢኹሞ እንታይ ይብል? እቲ ብትንቢትን ብምንባር ኢድ ሽማግለታትን ኣባኻ ዘሎ ጸጋ ዕሽሽ ኣይትበሎ ኢሉ። ኣብ ምዕራፍ 1 ኸ? እዚ ኣብ ምዕራፍ 4 እብለኩም ኣለኹ፣ ቀዳማይ ጢሞቴዎስ ምዕራፍ 4። ኣብ ምዕራፍ 1 ኸ ቁጽሪ 18ን 19? ንስኻ ግና ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ ኢሉ። ትንቢታት እምነት ዝብል ቃል ኣሎ። ነቲ ኣሚንካ እተቐበልካዮ ትንቢት ማለት እዩ። እስከ ኣበይ ከም ዝበልኩኹም መታን ብንጹር ንስኻትኩም ክትከታተልዎ፣ ቀዳማይ ጢሞቴዎስ ተቐዳመይቲ ምዕራፍ ፍቕዲ 18ን 19፣ ኣብ ምዕራፍ 4 ድማ ተዛሪብዎ ኣሎ። ስለዚ እንተ ደኣ ብትኽክል ተኸታቲልኩሞ፣ እዚ ዝብሎ ዘለኹ ኣብኡ ትረኽብዎ ኢኹም። ኣብ ቀዳማይ ጢሞቴዎስ ቀዳማይ ምዕራፍ 18 ከምዚ ይብል፣ ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ እማዕቁበካ ኣለኹ ኢልዎ። ኣብ 4ይ ምዕራፍ ድማ ቁጽሪ 14፣ ይቕሬታ፣ 10 ኢለኩም ነይረ። ከምዚ ይብል፣ እቲ ብትንቢታትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ እዩ። ኣብ ግብሪ ሃዋርያት 13 ድማ መንፈስ ቅዱስ በቶም ነቢያት ገይሩ፣ ምኽንያቱ ነቢያትን መማህራንን ኣብታ ናይ ኣንጾኪያ ማሕበር ተፈልዮም ጾምን ጸሎትን እናገበሩ ንእግዚኣብሔር የገልግሉ ስለ ዝነበሩ፣ ሓሙሽተ ሰባት ኣብ ማእከሎም መንፈስ ቅዱስ በቲ ነቢ ገይሩ ንበርናባስን ንሳውልን ነቲ ዝጸዋዕክዎም ዕዮ ፍለዩለይ ክብሎም ከሎ ንርኢ። እምበኣር እግዚኣብሔር ብነቢያት ይዛረብ እዩ። ስለዚ ብኸመይ ይምረጹ ንዝብል ቀዳማይ ምስክርነት፣ ካልኣይ ድማ ብነቢያት ኢለ ኣለኹ። ሳልሳይ ብጽሑፍ ከኣ ትልክዖም። ነቲ ኣገልጋሊ እትገብሮ ሲ መለክዒ ኣለዎ። ሽማግለ እንተኾነ መለክዒ ኣለዎ። ኣብ ቀዳማይ ጢሞቴዎስ 3ይ ምዕራፍ ካብ 1 ክሳዕ 13 ዘሎ ብዛዕባ ሽማግለታትን ብዛዕባ ዲያቆናትን ጽቡቕ ገይሩ ብኸመይ ክልክዑ ከም ዘለዎም ተዛሪቡ ኣሎ። ስለዚ ብኡ ንልክዖም ማለት እዩ። ከምዚ ሓደ ሰብ ቁመቱ ብመለክዒ ሜትሮ፣ ክብደት ድማ ብመለክዒ ሚዛን እትዕቅኖ፣ ናይ ኣገልገልቲ እግዚኣብሔር ድማ መዐቀኒ ካብ ቃሉ ኣለና እዩ። ስለዚ ከምዚ ዝበልኩኹም ኣብ ቀዳማይ ጢሞቴዎስ 3ይ ምዕራፍ እዚ ቃል እዚ ተዛሪብዎ ኣሎ። እዚ ቃል እዚ እሙን እዩ እሞ፣ ሓደ እኳ መዓርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ ይብለና። እሞ ድልየቱ ድዩ ካብ ርእሱ ዝነቅል ድዩ? ኣይኮነን። ምኽንያቱ እቶም ርእሶም ንኣምላኽ ከገልግሉ ዝሃቡ ተጸሪቦም ድማ መዓልቶም ናይ ምጽራቦም ዝኣኸለ እግዚኣብሔር ምስ ጸውዖም ድማ ብብዙሕ ነገር የሕልፎም እዩ እሞ፣ ብኹሉ ሓሊፎም ንእግዚኣብሔር ዝበቅዕ ኣገልግሎት ኣብ ዘበርክትሉ ሰዓት ምስ ኣኸለ፣ ከምቲ ድሕሪ 14 ዓመት ኣቢሉ ይኸውን ንጳውሎስ ኣብ ኣንጾኪያ ምስ ከደ ነቲ ጸዋዕክዎም ዕዮ ፍለዩለይ ዝበለ፣ ከምቲ ንሙሴ ድማ መከርኡ ኩሉ ምስ ተወድአ ንዓ ክልእከካ እየ ዝበለ፣ እቲ ናይ ኣገልግሎት ግዜ ምስ ኣኸለ እግዚኣብሔር ብነቢያት ይዛረብ እዩ። ንዳዊት ኣብ ውሻጠ ብዘካ ሽዱሽተ ኣሕዋቱ ኣቦኡን ኣዲኡን ሳሙኤል ንሱ ሻውዓዮም ዳዊት ሓዊስካሲ ክንደይ ሰባት ማለት እዩ? ሸውዓተ ምስ ዳዊት ሓዊስካ ኣቦኡን ኣዲኡን ትሽዓተ፣ ሳሙኤል 10። ኣብ ሓደ ዕጹው ገዛ ተዛረቦ። ድሓር ግን ኣብ ካልኣይ መጽሓፍ ሳሙኤል ምዕራፍ 2 ናብ ኬብሮን ደይብ ምስ በሎ እቶም ሰብ ይሁዳ መጺኦም ክቐብእዎ ከለዉ ንርኢ። ድሓር ኣብ ምዕራፍ 5 ድማ እቶም ዝተረፉ ደቂ እስራኤል ንስኻ ካብ ቀደም እውን ሳኦል ከሎ ተውፅኣናን ተእትወናን ዝነበርካ ሰብ ኢኻ ኢሎም መዓልቱ ምስ ኣኸለ ክዛረብዎ ከለዉ ንርኢ ኢና። እግዚኣብሔር ተመስገነ ይኹን። ስለዚ ብናይ ነቢያት ምስክርነት ኢለ ኣለኹ። እግዚኣብሔር ይመስገን። ካልእ ሳልሳይ ብናይ ጽሑፋት። ስለዚ ኣብ ጽሑፋት ክንርኢ ከለና እንተደለየ ዝብሎ ዘሎሲ ድልየት ስግኡ ኣይኮነን። ምኽንያቱ ይብላ ኣለኹ ኣብ ፊልጲ ይብላ ኣለኹ ምዕራፍ 2 ቁጽሪ 12ን 13። ኣብ ፊልጲ ይብላ ኣለኹ ምዕራፍ 2 ቁጽሪ 12ን 13። እቲ ምእንቲ ጽቡቕ ፍቓዱ ኢሉ፣ እቲ ምእንቲ ጽቡቕ ፍቓዱ ኢሉ ካብኡ ተበገሰ ኣባኻትኩም ድልየትን ግብርን ዝገብር ንሱ እዩ ኢሉ። እቲ ድልየት ካብ ኣምላኽ እንተኾይኑ መመሊሹ ከም ሓደ እናደመቐ ዝኸይድ ብርሃን ኣብ ውሽጥኻ እናመልአ እናመልአ እዩ ዝኸይድ። ስለዚ እንተደለየ ዝብሎ ዘሎ ካብ እግዚኣብሔር ዝተበገሰ ድልየት እዩ። እንተደለየ ሰናይ ግብሪ ይምነ ኣሎ። እምበኣርሲ እቲ ኤጲስቆጶስ ኢልዎ ብትምኒቱን ብድልየቱን ዝውዳእ ኣይኮነን እሞ በዚ ጌርካ ለክዓዮ ክብል ከሎ ንርኢ። እንታይ መጀመርያ መንቅብ ዘይብሉ እንታይ ማለት እዩ? ሰብ ዝፈልጦ ኣበር ዘይብሉ እምበኣርሲ እቲ መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ ቀጻዕ ነፍሱ ርእሱ ኣዲቡ ዝኽእል ኣገባብ ዝፈልጥ ተቐባል ጋሻ ንምስትምሃር ብቑዕ ዝኾነ ክኸውን ይግባእ ኢሉ። ከስተምህር ክኽእል ኣለዎ። እዚ ንምስትምሃር ብቑዕ ዝበለ ክኸውን ኣለዎ ዝብሎ ዘሎ መጽሓፍ ቅዱስ ብትኽክል ብሉይን ሓድሽን መርሚሩ ዝኽእል፣ ምስጢራት መርሚሩ ትርጉሞም ዝተማህረ፣ ጻዕሪ ዘለዎ፣ ግዱስ፣ ነቲ ቃል ብቕንዕና መቒሉ ዝኽእል ይብለና ኣብ 2ይ ጢሞቴዎስ ምዕራፍ 2 ፍቕዲ 15። ብቕንዕና ትኽክል ገይሩ ክመቅል ዝኽእል፣ ከስተምህር ዝኽእል ንሱ እዩ። ዘይሰክር፣ ዘይዋቃዕ፣ ልኡም፣ ዘይበኣስ፣ ፈታው ገንዘብ ዘይኮነ፣ ነታ ቤቱ ከስተናብራ ካብ ዘይከኣለ ግና ነታ ማሕበር ኣምላኽ ከመይ ገይሩ ዘስተናብራ ክኸውን ይኽእል እዩ ዝብል ዘሎ። ቤቱ ብትኽክል ዘስተናብር እናበለ ይቕጽል። ሓድሽ ተኽሊ ዘይኮነ፣ ብደገ ጽቡቕ ምስክርነት ዘለዎ፣ ብውሽጢ ድማ ጽቡቕ ምስክርነት ዘለዎ ኢሉ ናብ ዲያቆናት ካብ 8 ድማ ክሳብ 13 ይኸይድ። ስለዚ መለክዒ ኣለዎ። ብኸመይ ይምረጹ ዝብል ቀዳማይ እግዚኣብሔር እዩ ዝበካ ኢለ። ካልኣይ ምስክርነት ናይቶም ኣብ ዙርይኡ ዘለዉ ቅዱሳን ልቦም ዘዕርፍ ድዩ? ብሓቂ ዝምስክሩሉ ድዮም? ካብ እግዚኣብሔር ዝኾነ ኣለዎ ድዩ? ሳልሳይ ብነቢያት ኢለ። ራብዓይ ብጽሑፋት መርሚሮም ፈትሾም ይርእይዎ ማለት እዩ። መን እዮም እቶም ዝፍትሹ? ቃል ኣምላኽ ዝፈልጡ ክኾኑ ኣለዎም። ብትኽክል መዚኖም መርሚሮም ድማ ውሳኔኦም ዘጽድቑ ክኾኑ ክእሉ ኣለዎም ማለት እዩ። ንኣብነት ኣብ ኣንጾኪያ ሲ ቤተ ክርስቲያን ነይራ እያ፣ ግን ክንደይ ሰባት ተኣኪቦም ነይሮም ብዛዕባ ናይ በርናባስን ናይ ጳውሎስን ክውስኑ? ሓሙሽተ። ስለዚ ብሱላት፣ ብቓል ኣምላኽ ዝበሰሉ፣ ምስክርነቶም ጥዑይ ዝኾነ ሰባት እዮም ነዚ ሰብዚ ንኣገልግሎት ሽየም ድዩ ኣይሽየምን ዝምርምሩ እምበር ኩሉ እቲ ጉባኤ ኣይኮነን። ስለዚ ነቲ ቃል ኣምላኽ ብልክዕ ይሓልፎ ድዩ ኣይሓልፎን ዝምርምሩ ብሱላት ኣገልገልቲ ማለት እዩ። ኣብ መጨረሽታ እቲ ዝተወሰነ ውሳኔ ናብታ ማሕበር የቕርብዎ እሞ እታ ማሕበር ብምልእታ ተጽድቆ ማለት እዩ። እግዚኣብሔር ተመስገነ ይኹን። እምበኣር ንሓደ ነቢ ነቢ እንገብሮ ከመይ ጌርና ኢና? ክንበ ንሰምዖ፣ እቲ ትንቢት ተፈጺሙ ድዩ ተፈጸመ ግን ቅድም ንፍትሽ። ከይፈተሽና እቲ ትንቢት ተፈጺሙ ድዩ ኣይተፈጸመን፣ ድሓርከ ህይወቱ ንርኢ። ንሱስ ተነቢዩ ኣሎ፣ ህይወቱ ከ እንታይ ይመስል? ምኽንያቱ ክዳን በጊዕ ተኸዲኖም ዝመጹ ነቢያት ሓሶት እውን ኣለዉ እዮም። ብግብሮም ብፍሪኦም ከተለልይዎም ኢኹም ኢሉ ኣሎ ኣብ ማቴዎስ ምዕራፍ 7 ካብ 15 ክሳብ 21። ቅድሚኡ እንታይ ኢሉ ኣሎ? እታ ናብ ህይወት እትኣቱ ደገ ጸባብ፣ መንገዳ ድማ ቀጢን ኢሉ። እታ ናብ ጥፍኣት ትወስድ ደገ ግና ገፋሕ፣ መንገዳ ድማ ሰፊሕ ኢሉ። በቲ ከም ድላዩ ዝመላለስ ሰብ እግዚኣብሔር ኣይጥቀምን እዩ። ከም ገለ እንተተነበዩ ፍሪኦም ኣለሊኻ ድማ እዚኣቶም ህይወቶም ጥዑይ እንተ ደኣ ዘይኮይኑ ከም ነቢያት ክትቅበሎም ኣይትኽእልን ኢኻ። ኩሉ ጎይታይ ጎይታይ ዝብል መንፈሳዊ ኣይኮነን። ብፍሪኦም ከተለልይዎም ኢኹም ይብለና እዩ፣ መለክዒ ኣለና እዩ። እምበኣር ስለምንታይ እዮም ደቂ እስራኤል ንሳሙኤል ነቢይ ገይሮሞ? ምኽንያቱ ካብ ዳን ክሳዕ ብኤር ሸባዕ እቲ ተዛረቦ ቃል ኣብ ምድሪ ኣይወድቕን ስለ ዝነበረ፣ ካብ ዳን ክሳዕ ብኤር ሸባዕ ብዘሎ እስራኤል ሳሙኤል እሙን ነቢይ እግዚኣብሔር ከም ዝኾነ ፈለጠ ይብለን ኣብ 1ይ ሳሙኤል ምዕራፍ 3። ቃል ኣምላኽ ውሒድሉ ኣብ ዝነበረ እዋን ቃል ኣምላኽ ኣብ ሺሎ ይግለጸሉ ስለ ዝነበረ፣ እዚ ሰብዚ ብሓቂ ነቢይ ኢሎም ተቐቢሎሞ። እቲ ዘመን እንታይ ነይሩ? ዘመነ መሳፍንቲ እኳ እዩ ነይሩ። ሰብ ከም ድላዩ ዝኸደሉ ዝነበረ ዘመን እኳ እዩ ነይሩ። ሕጂ ግን ሓደ ጥዑይ ነቢይ እግዚኣብሔር ኣተሲኡሎም። እግዚኣብሔር ይመስገን። ስለዚ ክደግሞ እየ። ኣብ 1ይ ሳሙኤል ይብል ኣለኹ፣ ምዕራፍ 3 ፍቕዲ 20 ከባቢ ነንብቦ እስከ። ምዕራፍ 3 ፍቕዲ 19 ክሳዕ 21 ዘሎ። ሳሙኤል ከዓ ዓበየ፣ እግዚኣብሔር ድማ ምስኡ ነበረ እሞ፣ እያ ትቕድም ዘላ። እግዚኣብሔር መንፈስ ቅዱስ ምስኡ ኣሎ ማለት እዩ። ምስኡ ነበረ እሞ ካብቲ ኩሉ ዘረብኡ ገለ እኳ ናብ ምድሪ ኣይወደቐን፣ ኣየውደቐን። ናብ ምድሪ ኣየውደቐን። ብዘሎ እስራኤል ካብ ዳን ክሳዕ ብኤር ሸባዕ ድማ ሳሙኤል እሙን ነቢይ እግዚኣብሔር ከም ዝኾነ ፈለጠ። እግዚኣብሔር ንሳሙኤል ብቓል እግዚኣብሔር ኣብ ሽሎ ይግለጸሉ ነበረ እሞ እግዚኣብሔር መሊሱ ኣብ ሽሎ ተራእዮ ይብለና። እግዚኣብሔር ይመስገን። ስለዚ ስቕ ኢልና ትንቢት ሰሰሚዕና ኣሜን ኣሜን ኢልና ብስምዒት እንህወኽ ሰባት ድሕሪ ሕጂ በዚ ቃል እዚ ክንእረም ይግብኣና እዩ። ዘይትፍትሽ፣ ዘይትዕዘብ። ምኽንያቱ ኣብ ራእይ ዮሃንስ ሲ ምዕራፍ 2 ቁፅሪ 2 ተዓዚብካዮም ሲ ነቢያት ሃዋርያት ሓሶት ኮይኖም ረኺብካዮም ኢሉ። ሃዋርያት ኢና ኢሎም መፂኦሞም ናብታ ማሕበር ናይ ኤፌሶን። ግን እቶም ናይ ማሕበር ኤፌሶን ሲ ስቕ ኢሎም ብስምዒት ሆሆ እናበሉ ክቕበልዎም ኣይንርእን ኢና። ከይትዕዘብ ከይትዕዘቢ ካብ ስምዒት ወፂእኻ ከይትፍትሽ መን ይኽልክለካ? መዓስ ከፊእካ መርምሪኻ ተባሂልካ? መዓስ ከፊእኪ መርምሪ ኢኺ ተባሂልኪ? ቀልጢፍካ ትፈርድ፣ ቀልጢፍካ ትውስን እንድሕሪ ኮይንካስ ኣብ መፈንጠራ ትኣቱ። ስለዚ ኣብ ራእይ ዮሃንስ ምዕራፍ 2 ቁፅሪ 1ን 2ን ከንብቦ። ናብ መልኣኽ ማሕበር ኤፌሶን ጸሓፍ፣ እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከልተን ሸውዓተ ቆምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ። ግብርኻን ጻዕርኻን ትዕግስትኻን፣ ግብርኻን ጻዕርኻን ትዕግስትኻን፣ ግብሪ እምነቱ፣ ጻዕሪ ፍቕሩ፣ ትዕግስቲ ተስፍኡ፣ ከም ንሰብ ተሰሎንቄ ኣብ ምዕራፍ 1 መስኪሩሎም ዘሎ ንኤፌሶን ድማ ይምስክረሎም። ነቶም እኩያት ሰባት እውን ክትጸሮም ከም ዘይከኣልካ፣ እኩያት ማሕበር ዝኸፋፍሉ፣ ልቢ ሰብ ዘሸፍቱ፣ ንጥቕሞም ዝዛረቡ ስቕ ኣይበሎምን። ሎሚ ሰብ እናረኣየ ተዓዚሙ ኣምላኽ ኣለዎ ጥራይ ኢሉ ዝኸይድ መሊኡ እዩ። ድሓን ባዕሉ ኣምላኽ እንደለን ጥራይ ክትብል ኣይተግብኣካ። ነቲ ዘይግቡእ ኣይግብኦን እዩ ክትብል ተገቢኡካ ኣሎ ይብለና ኣሎ ኣብዚ ቃል እዚ። ነቶም እኩያት ሰባት እውን ክትጸሮም ከም ዘይከኣልካ፣ ክትዕገሶም ኣይከኣልካ። ሰብ ቆሮንጦስ ግን እንታይ ኢልዎም? ኣብ ቀዳማይ ቆሮንጦስ፣ ኣብ ብባ ካልኣይ ቆሮንጦስ ምዕራፍ 11፣ ንስኻትኩም ግን ጽቡቕ ትዕገስዎ ኣለኹም። ካልእ መንፈስ፣ ካልእ ወንጌል፣ ካልእ ኢየሱስ እንተመጸኩም፣ ንስኻትኩም ሲ ጽቡቕ ደኣ ትዕገስዎ ኣለኹም ኢሉ። እዚ ጌጋ እዩ። ሓደ እንተጸፍዓኩም፣ ሓደ እንተኾርዓልኩም፣ ሱቕ። ሓደ እንተወሓጠኩም፣ ሱቕ። እዚ ስንፍና ይብለካ ኣለኹ፣ ስንፍና ይብለክ ኣለኹ። ስለዚ ነቶም ሃዋርያት ኢና ዝብሉ ይብለና ቀጺሉ። እሞ ዘይኮኑ ተዓዚብካዮም ሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ደስ ኢልዎ እኳ እዩ። ስለዚ ሃዋርያት ኢሎም መጺኦሞም ሕራይ ከም ምባል ደኣ ኢሎም ኣለዉ ንዝብል ሰብ እንታይ ትብሎ? ኣነ ሃዋርያ እየ፣ ኣነ እኮ ነቢ እየ፣ ኣነ እኮ ወንጌላዊ እየ፣ ኣነ እኮ ጓሳ እየ ወይ ፓስተር እየ፣ ኣነ እኮ መምህር እየ ኢሉ ንዝመጸካ ሲ እንታይ ትገብሮ? ኣፉ እንድዩ። ግን ሕራይ ዘይብፍሩይኻ እንዳኣሉ ዝልለ ንዕዘብ ከይትብል እንታይ ይኽልክለካ? እንታይ ይኽልክለካ? ስለዚ ተዓዚብካዮም ሲ ሃዋርያት ሓሶት ኮይኖም ረኺብካዮም። እኳ ከምዚኦም ዓይነት ሰባት ስልጣን ዝፈትዉ እዮም። ፈሪሳዊ ባህሪ ኣለዎም። ምኽንያቱ ፈሪሳውያን ስልጣን ይፈትዉ እዮም። መምሃራን ክበሃሉ ይፈትዉ። ስልጣን ዝፈቱ ሰብ ምልክቱ እዚ እዩ። ሽም እዩ ዝደሊ። እቲ ካብ እግዚኣብሔር ዝኾነ ግን ግብረይ ክምስክር ኢሉ ብዛዕባ ርእሱ ክዛረብ ኣየድልዮን እዩ። ሰብ ርእሱ ዝንእድ እንተ ደኣ ኮይኑ ተጋጊዩ ኣሎ። ንርእሱ ባዕሉ ሽም ዝህባ እንድሕሪ ኮይኑ ተጋጊዩ ኣሎ። መጽሓፍ ምሳሌ እንታይ ኢሉ? ካልእ ይንኣድካ ርእስኻ ኣይኮነን ኢሉ። እግዚኣብሔር ተመስገነ ይኹን። እምበኣር ኣሕዋተይ፣ እዚ እዩ። ንኤርምያስ ከብ ሻድሻይ ምዕራፍ እንታይ ኢልዎ? ክትዕዘቦም ኢለ እኳ እየ ኣብ ማእከሎም ኣቐሚጠካ ዘለኹ ኢልዎ። ኤርምያስ ምዕራፍ 6 እስኪ ከንብበልኩም። ትንቢት ኤርምያስ ምዕራፍ 6። ኣራይ፣ እግዚኣብሔር ይባረኽ፣ ስሙ ድማ ብሩኽ ይኹን። ምዕራፍ 6 ኤርምያስ ኣብ መወዳእታ ዘሎ ቁፅርታት እስከ ንረኣዮ። ምዕራፍ 6 መወዳእታ ዘሎ ቁፅርታት ከምዚ ይብል። ቁፅሪ 27 ክሳዕ መወዳእታ 30 ዘሎ፣ መንገዶም ምእንቲ ክትፈልጥን ክትምርምርን ኣብ ማእከል ህዝበይ ግንብን እምባን ገይረ ኣቖምኩኻ። ርእይዎም ማለት እዩ፣ ተዓዚብዎም። ኣነ ናብ ኤሮጳ እናመጻኹ የገልግል ነይረ። ስለዚ ንሰሙን ንክልተ ቀነ እንተበዝሐ ንወርሒ ከምኡታት ይጸንሕ ነይረ፣ ኣይፈልጦምን እየ። ሎሚ ግን ኣብ ማእከሎም፣ ኣብቲ ማእከል ምስኣታቶም ክቕመጥ ከለኹ እንታይ ዓይነት ሰባትን ከመይ ዝኣመሰለ ዓይነት መንፈሳውነትን ከም ዘለዎም ኣጸቢቐ ክፈልጥ ክኢለ ኣለኹ። ስለዚ ትቕመጥ ኣብ ማእከሎም፣ ሽዑ ድማ ትፈልጦም፣ ተለልዮም። ግዜ ትወስድ። መንገዶም ምእንቲ ክትፈልጥን ክትምርምርን ኣብ ማእከል ህዝበይ ግንብን እምባን ገይረ ኣቖምኩኻ። ኩላቶም ዓለውትን ከዳዓትን እዮም። ሕሜት እናዘርኡ ይኸዱ፣ ነሃስን ሓጺንን እዮም። ኩላቶም ብልሽዋት እዮም። መናፍሕ ፉፍ ይብል፣ እቲ ዓረር ብሓዊ ፈሊሑ ይውዳእ። እቲ ክፉእ ምፍላይ ስለ ዝኣበየ፣ ድልየት እቲ ኾላዒ፣ እቲ ምኹላዕ ከንቱ ኮይኑ ተረፈ። እግዚኣብሔር ወጊድዎም እሞ ውጉድ ብሩር ይበሃሉ ኢሉ። ሕውስውስ ዝኾነ ህይወት ዘለዎም ነይሮም ብዘመን ኤርምያስ ማለት እዩ። ሎሚ ኸዓ እቲ ዘመን ሕውስዋስ ዘመን ስለ ዝኾነ ተጠንቂቕና ክንሕዞ ንመንፈሳውነት ይግብኣና እዩ። እምበኣር እዚ ካብ ፈለጥና እግዚኣብሔር እዩ ዝህብ እሞ ፈቲሽና ንርኣዩ። መምህር እንታይ ይገብር? የስቲ። መምህር ነቲ ቃል ኣምላኽ ብትኽክል ብርሃን ጽሑፍ ፈሊጡ ኩለን ጽሑፋት ብዛዕባ የሱስ ክርስቶስ እየን ዝምስክራ እሞ እቲ ብዛዕባ ክርስቶስ ዘሎ ምስጢራት ካብ ብሉይ ኪዳን ኣትሒዙ ብኹሉ እናመርመረ ነቲ ህዝቢ ኣምላኽ ምስ ኣምላኽ ክጣበቕ፣ ምስ ክርስቶስ ክጣበቕ ዝገብር እዩ። ጓሳኸ ናይ ጓሳ መለክዒ ኣሎ ዶ? ወሎ። ናይ ሃዋርያ መለክዒ ኣሎ ዶ? ኣሎ። ወሎ። ኣብ ቀዳማይ ቆሮንጦስ ምዕራፍ 9፣ ኣብ ካልኣይ ቆሮንጦስ ምዕራፍ 12 ሓደ ሃዋርያ ዝበሃል ከያዲ ማለት እዩ እሞ እናኸደ ዘይተጣሕሰሰ ቦታ ወንጌል እናነገረ ኣጋንንቲ እናውፀ እሱራት እናፈትሐ ምሂሩ ተኺሉ ሽማግለታት ሸይሙ ስርዓት መዲቡ ዝኸይድ እዩ። እግዚኣብሔር ተመስገን ይኹን። ግብሪ ሓለኸ የሰንዮ ዶ? እወ፣ እግዚኣብሔር ይመስገን። እምበኣር ኣሕዋተይ ንኹሉ መለክዒ ኣለዎ እሞ ብመለክዒ ጌርና ክንፍትሽ ኣምላኽ ይደግፈና። እዚ ወደ ሓንኩ።